በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድሃኒ ዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስንክሳር ዘወርሃ ጳጉሜን ናብዚ ክቡር ዕለት ናብዚ ክቡር ግዜ ድማ እንቋዕ ብሰላም ኣብፅሐኩም ኣብፅሐና። በረከት ረድኤት ናይ ቅዱስ ዘወርሃ ጳጉሜን ናይ ቅዱስ ሩፋኤል ምስ ኩላትና ይኹን አሜን። ወላዲተ አምላክ ልሳን አንደበት ክነኒ እንቋዕ ናብ ዝተባረኸ ወርሒ ጳጉሜንን ናብ ናይ ቅዱስ ዮሃንስን መጥምቀ መለኮትን ናይ ቅዱስ ዑቲኮስ ሃዋርያን ቀሺ አባ ቡሰይን ናይ ዓመታዊ በዓል ብሰላም ኣብፅሐኩም ኣብፅሐና አሜን። በስመ አብ ወወልድ መንፈስ ቅዱስ አሃዱ አምላክ አሜን። ወርሃ ጳጉሜን እግዚአብሔር ዘመናት ዝፈጠሮም ንደቂ ሰብ ጥቕሚ ምዃኑ ይፈልጥ እዩ። ንሱ ብዝፈልጦ ብረቂቕ ስልጣኑ ንዓለም ፈጢሩ ግዜያት ንክከፋፈሉ ብርሃናት ፀሓይ ወርሒ ከዋኽብቲ ፈጢሩ እዩ። ግዜያት ከዓ ብደቃይቕ ብሰዓት ብመዓልቲ ብሰሙን ብወርሒ ብዓመታት ብኢዮቤልዩ ብክፍለ ዘመናት ንክንቆፅር ዘመሃረና እውን ንሱ እዩ። ናይ ሰከንድ 540,000 ክፋል ዝኾነት ሳድሲት ክሳብ ዓብይ ቀመር 532 ዓመት ንሱ ንዝፈትዎም ከስተውዕልዎ ገለጾ። በብዘመኑ ከዓ ኣብ ቅዱስ ዲሜጥሮስ ኣብ ቅዱስ ዮሃንስ ዘደማስቆ ኣብ ቅዱስ አቡሻኽርን ካብ ካልኦት ሓዲሩ እውን ጽቡቕ ኣቆጻጽራ ምሂር እዩ። ሃገርና ኢትዮጵያ ድማ ናይ 13 ኣዋርሕ ናይ ፀሓይ ጸጋ ዘለዋ 4 ወቕትታት ዝተሰማምዑላ ሃገር እያ። ካልእ ዓለም ኣዋርሓት 31 30 29 28 እናገበረ ክጥቀም ንሕና ግና ከምኖ ኣቆጻጽራ ኣዋርሕ ኣብ 30 መዓልታት ወሲድና ንጳጉሜን ንበይና ነቐምጣ። ጳጉሜን ኤጴጉሚኖስ ከኣብ ዝብል ናይ ግሪክ ጽሩዕ ቃል ዝተወስደ ክኸውን ከሎ ትርጉሙ ከዓ ትርፊ ተወሳኺ ከም ማለት እዩ። ናይ ወርሓ ጳጉሜን 5 ወይ ከዓ 6 ዓመታት ከዓ ናብ ሓዱሽ ዓመት መሰጋገሪ ምዃንን ብዙሕ ምሳሌታት ምስጢራት ኣለዎም። እቲ ቀንዲ ግን በዚ ግዜ ዳግም ምጽዓት ይዝከር። እዚ ግዜ እውን ብጾምን ብጸሎትን ከተሕልፍዎ ይግባእ። ግዜ ብፍቓድ እዩ እምበር ናይ ምግዳድ ጾም ኣይኮነን። ናይ ፍቓድ ማለት እዩ። አሜን። ከምኡውን ቅዱስ ዮሃንስ መጥምቀ መለኮት ወዲ ቅዱሳት ዘካርያስን ኤልሳቤጥን ኣብ ማህፀን ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዘግየፀን ንእስራኤል ብንስሓ ዘጥመቐ ናይ ጎይታና መንገዲ ዝፀረገ ንጎይተኡ ኣምላኹ ዘጥመቐን ስለ ሓቂ ክሳዱ ዝተቆርፀን ዓብይ ሰብ እዩ። በረከት ናይ ቅዱስ ዮሃንስ ምስ ኩላትና ይኹን። ስለዚ ከዓ ቤተ ክርስቲያንና ነቢይ፣ ሃዋርያ፣ ሰማዕት፣ ጻድቅ፣ ገዳማዊ፣ መጥምቀ መለኮት፣ ፀያሄ ፍኖት፣ ቃለ ኣዋዲ ኢላ ተኽብሮ። እዚ ቅዱስ እዚ በዛ ዕለት ናብ እስሪ ቤት ኣተወ። እዚ ከመ እዩ እንተበሉ ንጉስ ሄሮዶስ ሰበይቲ ፊልጶስ ሓው ንሄሮድያዳ ብምምርዓውን ብምስሊ ክፍኣቱን ቅዱስ ዮሃንስ ይግስጾ ነበረ። ቅዱስ ዮሃንስ መምህር ወመገስጽ ዘእያደሉ ገጽ ርኡ ዘየዳሉ እዩ እሞ ገሰጾ። ሄሮዶስ ነዚ ቅዱስ ይፈርሖን የኽብሮን ነበረ። ድሓር ግን ፍቓድ ስጉኡ ስለ ዝሓየሎ ብፍላይ ድማ ድሕሪ 7 መዓልታትን ንልደቱ ከኽብር ንኸይርብሾ ብምስጋእ በዛ መዓልቲ ብወተሃደራቱ ኣትሒዙ ኣብ ውሽጢ እስሪ ቤት ደርበዮ። ን7 መዓልታት ኣብ ውሽጢ ጸልማት ኣሲሩ መስከረም ዕለት 2 ክሳዱ
ከም ዝቆርጾ ንዕለቱ ተጸቢና ክንምልከቶ ኢና እሞ ናይ ሽዑ ሰባት ይበለና። ቅዱስ ዑቲኮስ ሐዋርያ እዚ ቅዱስ ሐዋርያ ጭራሽ ምስ ኣስማቶም እናተረስዑ ካብ ዝኸዱ ሐዋርያት ሓደ ክኸውን ከሎ ቁጽሩ ከዓ ካብ 72 ኣርድእቲ እዩ። ኣብ ንእስነት ዘመኑ ናይ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ወዲ መዝሙር ብምዃን መሪጹ ን3 ዓመታት ምስ 3 ወርሒ ምስጢረ ወንጌል ጠንቂቑ ተማሂሩ እዩ። መንፈስ ቅዱስ ኣብ ዝሓደረ ኣብ ዝወረደ ግዜ ከዓ ከም መጠኑ ተቐቢሉ ንኣገልግሎት ወፀ። ኣብ መጀመርያ ናይ ወንጌል ዮሃንስ ተኸታሊ ኮይኑ ብዙሕ ምስጢራት ተኻፈለ። ቀፂሉ ከዓ ንቅዱስ ጳውሎስ ተኸቲሉ ብዙሕ ኣህጉራት ብስብከተ ወንጌል ኣብጽሐ። ኣብ መጨረሽታ ከዓ ኣብ ከባቢ እስያ ንወይኑ ተጓዒዙ ብዙሓት ነፍሳት ማሪኹ እዩ። ንጣዖታት ኣጥፊ እዩ። ስለዚ ፈንታ ከዓ ብእሳት ብስሕለትን ብግርፋትን ብዙሕ መከራታትን ኣሕለፈ። በዚ መዓልቲ ከዓ ብጽቡቕ እርግና ሽምግልና ዓረፈ። በረከት ናይ ቅዱስ ዑቲኮስ ሐዋርያ ምስ ኩላትና ይኹን ኣሜን። ከምኡን ቅዱስ ቡሶይ ቀሲስ ካብ ኣብ 300 ክፍለ ዘመን ካህናት ሓደ ዝነበረ ኣባ ቡሶይ ንኣገልግሎት ወፂኡ ምስ ተመልሰ ናይ ቤተሰቡ ቤት ገዛ ሰብ ኣይነበሮን። ናበይ ከይዶም ኢሉ እንተሓተተ ሓውካ ኣባ ሆርን ኣዴኻ ቅድስቲ ይድራን ናብ እስክንድርያ ከይዶም ኣቦኡ ከዓ ስለ ፍቕሪ ክርስቶስ ተሰዊኡ በልዎ። ንጽባሒቱ ንነዳያን ጸዊዑ ሃብቱን ንብረቱን ቤቱን ኣካፈሎ። ንባዕሉ ግን ሓንቲ በትርን 3 ቁራሳት ናይ ባኒ ሒዙ ንጉዕዞ ተንስአ። ናብ እስክንድርያ ምስ በጽሐ ናይ ቤተሰቡ መቃብር ደልዩ ረኸቦ። ኣብ ቅድሚኦም ወዲቑ ከዓ ናይ ናፍቖት ልቕሶ ኣልቀሰ። ሽዑ ከዓ ከምዚ በሎ፣ ቀልጢፈ ናባኻትኩም ስለ ዝመጽእ ተጸበዩኒ። ደጊሙ ከዓ ጸልዩለይ። ካብኡ ተላዒሉ ጸልዩለይ በሎም። ካብኡ ተላዒሉ ኣብ ቅድመ መኮንን ስለ ክርስቶስ ናይ ባህሪ ኣምላኽነት መስከረ። በዚ ምኽንያት ብዙሕ ተሳቂዩ በዛ መዓልቲ ሰማዕት ኮነ። ምስ ወገናቱ ከዓ ተቐብረ። ኣምላከ ቅዱሳን ተረፍ ዘመን ባሪኹ ንሓድሽ ዘመን ብጽቡቕ የብጽሐና ኣሜን። ካብ ፈተውቱ ከዓ ጸጋን በረከትን ይኽፈለና ኣሜን። ጳጉሜን ዕለት ሓደ ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሃንስ መጥምቅ ዝተኣስረሉ፣ ቅዱስ ዑቲኮስ ሐዋርያ ካብ 72 ኣርድእቲ፣ ቅዱስ ቡሶይ ቀሲስ ሰማዕት፣ ኣባ ጳኩሚስ ባኹም ናይ 3000 ቅዱሳት ኣቦ፣ ኣባ ሰራብዮን ወይ ከዓ ሰራፒዮን ናይ 10,000 ቅዱስ ኣቦ። በረኸቶም ይሕደረና። ወርሓዊ በዓላት ግን የለን። በረኸት ረድኤት ናይ ኩሎም ቅዱሳን ምስ ኩላትና ይኹን ኣሜን። ከምኡውን ናይ ወርሓ ጳጉሜን 2 ንቕጽል ስንክሳር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ልሳን አንደበት ኩንኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ናይ ቅዱስ ቲቶ ሐዋርያ ዓመታዊ ናይ ዕረፍቲ በዓል ብሰላም ኣብጽሐና። ቅዱስ ቲቶ ሐዋርያ ናይ ጎይታናን ኣምላኽናን ኢየሱስ ክርስቶስ ወዲ መዝሙር ቅዱስ ቲቶ ካብ 72 ኣርድእቲ ሓደ ክኸውን ከሎ ምስተወሰነ መንገዲ እኳ ዝተዘንግዐ ሐዋርያ ኣይኮነን። ብፍላይ ድማ ቅዱስ ጳውሎስ ካብ ዝጸሓፎ 14 መልእኽትታት ሓደ ዝተልኣኾ ናብዚ ቅዱስ ብምዃኑ እቲ ታሪኽ እኳ እንተዘይተነገረ ስሙ ግን ኣይርሳዕን እዩ። ቅዱስ ጳውሎስ ድማ ኣብ መልእኽትታቱ ንጽቡቕ ስሙ እናደጋገመ የንዕሎ እዩ። ንምዃኑ ሐዋርያ ቅዱስ ቲቶ መን እዩ? ቅዱስ ቲቶ ዝተወልደ ኣብ 100 ክፍለ ዘመን ኣብ ውሽጢ እስያ ቀርጤስ ኣብ እትበሃል ከተማ እዩ። ናይ ዘርአ ሓረጉ ካብ እስራኤልን ካብ ጽርዕን ግሪኽ ንማለት እዩ ይውለድ። ኣከባቢኡ ኣምልኮተ እግዚአብሔር ዝጠፍአሉ ስለ ዝኾነ ንሱን ቤተሰቡን ዘምልኽዎ ከዋኽብቲ ነበረ። ምድሓን ብፍልጠት ይመስሎም ስለ ዝነበረ ናይቲ ኣከባቢ ሰባት ናይ ግሪኽ ፍልስፍና ኣጠንኪሮም ይመሃሩ ነበሩ። ቅዱስ ቲቶ ድማ ኣብ ግብዝናኡ ናብ ቤት ትምህርቲ ኣትዩ ናይ ግሪኽ ፍልስፍናን ናይ ዩናናውያን ጥበብ ስጋን ተምሃረ። ኣብ ሓፂር ግዜ ድማ ልዕሊ ኩሎም ኮነ። እዚ ቅዱስ
እዚ ቅዱስ ኣብቲ ወቅቲ ሓቀኛ ፈጣሪ እኳ ኣየምልኽ እምበር ብጠባዩ ግን ብጣዕሚ ቅኑዕን ለዋህን ነበረ። ምክንያቱ ከይፈለጠ ንነዳያን ንድኻታት የብልዕን የስትን ይንከባከብን ነበረ። እግዚአብሔር ግን ናይዚ ቅኑዕ ሰብ ሕያውነቱ ከምዚ ኢሉ ክተርፍ ስለ ዘይደለየ ሓደ መዓልቲ ብራእይ ተገለጸሉ። ብራእይ ድማ ሓደ ማንነቱ ዘይተረድኦ ነገር ኦ ቲቶ ስለ ድሕነት ነፍስኻ ተጋደል እዛ ዓለም ሓላፊት እያ ክብሎ ሰምዐ እሞ ካብ ድቃሱ ነቂሑ ብጣዕሚ ሰንበደ። ዝገብሮ ድማ ሰኣነ ንሰባት ሓተተ ግን ንኩሎም ወላ ሓንቲ ክርድኦም ኣይከኣለን። ንዝተወሰነ ግዜ ድማ ነዚ ጉዳይ መልሲ ከይረኸበሉ ብልቡ እናተመላለሰ ነበረ። ኣጋጣሚ ግን በቲ ሰሙን ካብ ኢየሩሳሌም ሓድሽ ዜና ተሰምዐ። ክርስቶስ ዝብልዎ ኢየሱስ ንሱ ድማ ናይ ባህሪ ኣምላኽ ዝኾነ ናብ ምድሪ ወሪዱ ስለ እግዚአብሔር መንግስቲ ድማ ይሰብኽ ኣሎ ክብሉ ንቲቶ ነገርዎ። ካልእ ከ እንታይ ርኢኹም በሎም። ብኢዱ ድውያን ይፍውስ፣ ሙታን የተንስኡ፣ ዕውራን ይርእዩ፣ ለምጻማት ይነጽሁ፣ ካልእ ብዙሕ ተኣምራት ድማ ይግበር ኣሎ በልዎ። ናይቲ ወቅቲ ናይ ሃገረ ኣክራጥስ መኮንን ፍላስፋ ስለ ዝነበረ ስለ ክርስቶስ ምስ ሰምዐ ክመራመር ፈተወ። ንሱ ምኻድ ስለ ዘይከኣለ በሊሕ ጥበበኛ ሰብ ድለዩለይ ኢሉ ንተኸተልቱ እንተለኣኾም ካብ ቲቶ ዝሓይሽ ኣብቲ ኣከባቢ ስለ ዘይነበረ ንዕኡ ኣምፅዎ። እቲ መኮንን ንቲቶ እቲ ነገር ትክክል ወይ ድማ ስሕተት ምዃኑ ብዕምቆት መርሚርካ መልሲ ኣምፀለ ኢሉ ለኣኾ። ቅዱስ ቲቶ ድማ ፈጢኑ ተላዒሉ ናብ ኢየሩሳሌም ከደ ገስገሰ እሞ ናብታ ከተማ ምስ ኣተወ ድማ ንጎይታና ደላልዩ ረኸቦ። ሓደ ጎይታናን ኣምላኽናን ኢየሱስ ክርስቶስ ብስልጣነ ቃሉ ደውየ ከርሕቕ ኣጋንንቲ ከሳድድ ተመልኪቱ እዚ ስራሕ ናይ ፍጡር ከም ዘይኮነ ተረድአ። ካልኣይ ጎይታና ዝምህሮ ትምህርቲ ካብ ናይ ግሪክ ፍልስፍና ብጣዕሚ ርሑቕን መጢቑን ረኸቦ። ናይ ግሪክ ፍልስፍና መጀመርታኡ ኮነ መወዳእትኡ ስጋዊ እዩ። ጎይታ ግን ብጣዕሚ ቃሉ ዝምህሮ ሰማያዊ ከምኡውን ዘለኣለማዊ ዝኾነ ትምህርቲ እዩ። ብራእይ ስለ ነፍስኻ ተጋደል ዝበሎ ምስጢር ሕጂ ተተርጎመሉ። በዚ ምክንያት ድማ ግዜ ኣየጥፍአን ሽዑ ኣሚኑ ተኸታሊኡ ኮነ። ጎይታ ድማ ምስ 72 ኣርድእቲ ደመሮ። ናይ ኣክራጥስ መኮንን እንታይ ደኣ ደንጊኻ እንተበሎ ዝረኣዮ ኩሉ ጽሒፉ ከም ዘይምለስ ደብዳቤ ለኣኸሉ። ድሕሪኡ ቅዱስ ቲቶ ኣብ ትሕቲ እግሪ ጎይታና ኣምላኽናን ኢየሱስ ክርስቶስ ን3 ዓመታት ተማሂሩ ኣብ በዓለ 50 መንፈስ ቅዱስ ተቐቢሉ ኣብ መላእ እስያ ን8 ዓመታት ወንጌል ሰበኸ። ቅዱስ ጳውሎስ ኣብ ዝኣመነ ግዜ ድማ ናቱ ወዲ መዝሙር ኮይኑ ን25 ዓመታት መሃረ። ቅዱስ ጳውሎስ ሰማዕት ምስኮነ ድማ ናብ ኣክራጥስ ተመሊሱ ንህዝቢ ኣእሚኑን ኣጥሚቑን ቤተ ክርስቲያን ሃነፀ። ዕድሜኡ ኣብ ዝበዝሐ ግዜ ድማ መምህራንን ካህናትን ሸይሙሎም ባሪኽዎም በዛ ለማዓንቲ ዓረፈ። በረከቱ ይሕደረና ኣሜን። ኣምላከ ቅዱስ ቲቶ ሰናይ ናይ ህይወት ምስጢር ይግለጸልና ኣሜን። በረከት ሃዋርያ ቲቶ ድማ ይዓድለና ኣሜን። ጳኩሜን 2 ዝኽበሩ ዓመታዊ በዓላት ናይ ቅዱሳን በዓላት ቅዱስ ቲቶ ሃዋርያ ካብ 72 ኣርድእቲ ጥራይ እዩ። ወርሓዊ በዓላት ግን የለን። ጳውሎስ ባርያ ኣምላኽ ሃዋርያ ጎይታ ኢየሱስ ክርስቶስን ብእምነት ሕርያት ኣምላኽ ብፍልጠት ሓቂ እውን ምስ ኣምልኾ በታ እቲ ዘይሕሱ ኣምላኽ ቅድሚ ዘመናት ዘለኣለም ዘተስፈዋ ተስፋ ናይ ዘለኣለም ህይወት ግናኸ ብትእዛዝ ኣምላኽ መድሓኒና በቲ ናይ ሕድሪ ዝሃበኒ ስብከት ገይሩ ብግዚኡ ንቓሉ ገለጾ። ናብ ቲቶ ብሕብረት እምነት ናይ ሓደ ወደይ ካብ እግዚኣብሔር ኣቦን ካብ ጎይታና መድሓኒናን ኢየሱስ ክርስቶስን ጸጋን ሰላምን ምሳኻ ይኹን በሎ። ዘፍጥረት ቲቶ ይቕረታ ቲቶ ምዕራፍ 1 ፍቕዲ 1 በረከት ናይ ቅዱስ ቲቶን ከምኡውን ናይ መድኃኔ ዓለም ኣቦይ ምሕረት ቸርነት ኣምላኽነት ለውሃት ምስኩላትና ይኹን ኣሜን። ከምኡ ድማ ናይ ጳጉሜን 3 ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጳጉሜን 3
ቅዱስ ሩፋኤል ሊቀ መላእክት በዛ መዓልቲ እዚኣ ሓለቓ መላእክቲ ቅዱስ ሩፋኤል በዓለ ሲመቱ ዝዝከረሉ በዓሉ እዩ። እዚ እውን ካብ ትጉሃን ቅዱሳንን ሰማያውያንን ሊቃነ መላእክቲ ሳልሳይ ዝኾነ እዩ። ከምኡውን እዛ መዓልቲ ቅዳሴ ቤተ ክርስቲያኑ ንቅዱስ ሩፋኤል ዝተኸበረላ መዓልቲ እያ። ኣብ 400 ክፍለ ዘመን ኣብ ዘመን ቅዱስ ቴዎፍሎስ ሊቃነ ጳጳሳት ዘእስክንድርያ ካብ ዝተሃንጹ ብዙሓት ኣብያተ ክርስቲያናት ሓንቲ ኮይና ካብ ከተማ እስክንድርያ ውፅእ ኢልካ ኣብ ትርከብ ሓንቲ ደሴት ዝተሃንጸት እያ። እቲ ዝገርም ድማ ዝተሃንጸትሉ ኣብ ልዕሊ ዓሳ ነባሪ እዩ። እቲ ዓሳ ነባሪ ክናወፅ እንክብል ድማ ቅዱስ ሩፋኤል ብኹናቱ ወግኦ ንኸይናወፅ እውን ኣዘዞ። ብኸምዚ ብናይ ቅዱስ ሩፋኤል ሓጋዝነት ድማ ን300 ዓመታት ሓጋዝነት ናብ ጥንተ ነገር ክንምለስ እንተለና ድማ ኣብ መጀመርታ ዕለተ ፍጥረት ዕለት እሁድ እግዚአብሔር 100 ነገድ መላእክቲ ፈጢሩ ኣብ 10 ከተማታት ከንብሮም እንከሎ ናይ ቅዱስ ሩፋኤል በታኡ ራማ ኾነ። ኣብኡ ድማ መናብርት ተባሂሎም ኣብ ዝፅውዕሉ 10 ነገድ ሓለቓ መራሒ ኮይኑ ብፈጣሪኡ ተሾመ። ድሕሪኡ ድማ መጋብያን ኣብ ዝበሃሉ ኣብ ልዕሊ 23 ነገድ ሾሞ። እዛ ዕለት ድማ በዓለ ሲመቱ እያ። ከምኡውን ሊቃነ ጳጳሳት ሃገረ ቆስጥንጥንያ ዝኾነ ቅዱስ ዮሃንስ ንጻድቅ ንጉስ አኖሬዎስ ከም ዝተናገረ ሓደ መዓልቲ ክብርን ምስጋናን ዝግብኦ ጎይታናን ኣምላኽናን ኢየሱስ ክርስቶስ ኣብ ደብረ ዘይቲ ተቐሚጡ እንከሎ ንጹሃን ሐዋርያት ክብሪ ቅዱስ ሩፋኤል ንኸነግሮም ለመንዎ። ጎይታ ድማ ንሰለስቲኦም ሊቃናት ንቅዱስ ሚካኤልን ንቅዱስ ገብርኤልን ንቅዱስ ሩፋኤልን ንኽመጽኡ ኣዘዞም። ቀፂሉ ድማ ንቅዱስ ሩፋኤል ክብርኻ ንገሮም በሎ። ንሱ ድማ ንጎይታ ሰጊዱ ንሃዋርያት ብዙሕ ምስጢር ነገሮም። ስሙ መስተፍስሐ ኣልባብ ሕያዋይ የዋህን መሓርን ማለት ከም ዝኾነ ኣብ ልዕሊ 23 ሰራዊት መላእክቲ ዝተሾመ ከም ዝኾነ ኣብ ናይ 1000 ዓመት ከብካበ ደብረ ጽዮን ንቅዱሳን ሰናያት ዘበለ ቅዱስ ንኽህቦም እግዚአብሔር ዝኣዘዞ መልአኽ ምዃኑ ብፍላይ ድማ ስሙ ንዝፅውዑ ዝኽሩ ንዝገብሩ ዝግበረሎም ጸጋ ኣብርሂሎም ዓረገ። ኣብ መጽሓፈ ጦቢት ተጻሒፉ ከም እንረኽቦ እዚ ቅዱስ መልአኽ ሰብ ኣዛርያ ተመሲሉ ንጦብያ ናብ ሓዳር ኣብቂዑ ንሳራ ኣስማዲዮስ ካብ ዝበሃል ሰይጣን ኣልሒኑ ንጦቢት ድማ ዓይኑ ኣብርሂሉ እዩ። ኣብ ገድላተ ቅዱሳን ከም ንርእዮ ድማ ንብዙሓት ቅዱሳን ረዳኢኦም ኮይኑ ገድሎም ኣፈጺምዎም እዩ። ንእግዚአብሔር ኣምላኽና ምስጋና ይኹን። ንኣና እውን ብኣመላድነቱ ይምሓረና ንዘለዓለም ዓለም ኣሜን። በረከቱ ይሕደረና ናይ ቅዱስ ሩፋኤል። አርኬ ድማ ከምዚ ይብል ሰላም ለሩፋኤል መስተፍሴ ኣልባብ ዘተብህለ ከመ ይፈውስ ህሙመ ወያጢ ቁስለ ከመ ኣስምኦ ፍጡነ ለጠዊት ቃለ ጽድቀ ዘይደግኑ ይረክቡ ሳህለ ወለ ይኤብሱ ያመፁ በነፍሶሙ ሃጉለ። በረከት ረድኤት ናይ ቅዱስ ሩፋኤል ምስ ኩላትና ይኹን ኣሜን። ቅዱስ መልከ ጸዴቅ ከምኡውን በዛ መዓልቲ እዚኣ ናይ ቅዱስ መልከ ጸዴቅ ካህን ዕረፍቲ እዩ። እዚ መልከ ጸዴቅ ወዱ ንሴም ንዝኾነ ቃይናን ወዱ እዩ። ቅዱስ ጳውሎስ ግን ናይ ትውልዲ ቁጽሪ የቡልን ንዘመኑ ድማ ጥንትን ፍጻሜን የቡልን ይብሎ። ካልኦት ከዓ ሐዋርያ ቅዱስ ጳውሎስ ነዚ ዝበለ ንወልደ እግዚአብሔር ምሳሌ ክገብሮ እምበር ትውልዱ ካብ ነገደ ካም እዩ። ወለዱ ድማ ሚልክን ሰሊማን ይበሃሉ። ገና ካብ ማህፀን ኣዲኡ ዝተመረፀ ቅዱስ ካህነ ዓለም ንጉሰ ሳሌም ይበሃል። ናይ ሎሚ 5500 ዓመት ኣከባቢ ሴም ኣብ ዘንበሮ ቦታ ኣብ ደብረ ቀራንዮ ንዘለዓለም ይነብር። እዚ ቅዱስ ኣቦ ካብ ዝውለድ 15 ዓመት ምስ ኮኖ እግዚአብሔር ንኖህ ሴም ስጋ ኣቦና ኣዳም ሒዙ ናብ ማእከል ምድሪ ቀራንዮ ንኽከድን ኣዘዞ።
سم دما مانم انت فلطة نزي قدس أبو حيزو كده أب قرانيو مس بصحو أب كهن كوينو استشومه 12 أأمان وسيدو እውን ካብ ሰማይ ብዝወረደሉ ሕብስትን ወይንን መስዋዕቲ ኣቕረበ ንስጋ ኣቦና ኣዳም ይቕረታ ንስጋ ኣቦና ኣዳም ድማ ኣብታ ጎይታ ንኣዳም ቤዛ ኮይኑ ዘድሓነላ ቦታ ኮይኑ ኣገልገሎ ክዳኑ ቆርበት ዝነበረ እንትኸውን ቅናቱ እውን ናይ መእሲ ነበረ አብርሃም ንነገስታት ኣሸኒፉ ምስ ተመልሰ መስዋዕቲ ኣቕረበሉ አብርሃም እውን ካብ ኩሉ ሃብቱ አስራት ኣቕረበሉ ካህንን ንጉስን ሳሌም ኮይኑ እውን ተሾመ ንእግዚአብሔር አምላኽና ምስጋና ይኹን ንዓና እውን ብጸሎቱ ይምሓረና አሜን አርኬ ድማ ከምዚ ይብል ሰላም ለመልከ ጸዲቅ አምሳሉ ወሱታፉ ለዘመጽ ቃል በደመና ድንግል አጽፉ ጠቢባን ግብሮ በከመ ጸሐፉ ለስጋ አቡነ አዳም ሀበ ተሃልጸ ምዕራፉ ዝንቱ ካህን ይነብር ለዝልፉ በረከቱ ይሕደረና አሜን ቅዱስ ሰራጵዮን ዘሰንዱን ከምኡውን በዛ መዓልቲ እዚኣ ቅዱስ ሰራጵዮን ዘሰንዱን ኣዕረፈ እዚ ቅዱስ ብጣዕሚ ብዙሕ ዝገበረ ሃብቱን ንነዳያን ኣካፊሉ ናብ ካልእ ዓዲ ኣረማውያን ዝኾነ ከይዱ ንባርነት ተሸጠ ኣብቲ ዝተሸጠሉ ዓዲ ኮይኑ ድማ ብጸሎት ተጊሁ ካብ ክሕደት ናይ ሃይማኖት መሊስዎም እዩ ክቡር ምስ ተፈልጠ ድማ ብተመሳሳሊ ናብ ካልእ መንከናናውያን ዝበሃሉ ዓዲ ከይዱ ንዓርሱ ሸይጡ ንኣህዛብ ኣድሒኑ እዩ ኣብ ፍጻሜ ድማ ናብ ከተማ ሮማ ከይዱ ኣትዩ ብጾምን ብጸሎትን እናገልገለ ነይሩ በዛ መዓልቲ እዚኣ ዓረፈ ካብ ስጋኡ እውን ተኣምራትን መንክራትን ተገልጹ ንእግዚአብሔር አምላኽና ምስጋና ይኹን ንዓና እውን ብጸሎቱ ይምሓረና በረከቱን ምሳና ትኹን ለዓለም ዓለም አሜን ሰላም እብል ለሰራ ክቡር ዘሰጠ ርእሶ ለእስራ ዲናር እንዘ ይሁብ ሰጦ ለመፍቅደ ግብር ሶባ አረፈ ዓለም ህማም መጻእር እምነ ስጋው ተከስተ ምስጢር ንእግዚአብሔር አምላኽና ምስጋና ይኹን ንዓና እውን ብጸሎት እዞም ኩሎም ቅዱሳን ይምሓረና ለዓለም ዓለም አሜን ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ አሜን ወአሜን ወለ ኩሎም መላእክቲ ሰማይ እንቋዕ ድማ በጽሐና ብሰላም ድማ ናብ ብርሃነ ቅዱስ ዮሐንስ ናብ ቅዱስ መስቀል የብጽሐና ይብቅዐና አሜን ወአሜን ወለ ኩሎም መላእክቲ ሰማይ ዝወደቀ ዝነጠበ ካብ ቃል ካብ ፊደል ካብ ዋናባ ድማ በአፈ ቅዱሳን ትጓል መላእክቲ ተአረመልይ አሜን ወአሜን ወለ ኩሎም መላእክቲ ሰማይ አሜን አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ታባአነ ጊዜ ውስጥ ምንቱት አላትነነ ወላሃንን ኩሉ እኩይ እስመ ዚአከ ይእቲ መንግስት ኃይሉ ስብሐት ለዓለም ዓለም አሜን በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በድናች ወድንግል በስጋች እግዚአብሔር ጽባኦ ሰላም ለኪ ብሩክት አትመርስ ብሩክ በረከትኪ ተፈሥሒ ኦ ማርያም ተጸጋ መልእክተ ውዳሴ መልእክተ ሞገስ መልእክተ ኩሉ እግዚአብሔር ምስሌኪ ሰአሎ ጸላ ፍቅር ወልኪ ኢየሱስ ክርስቶስ ከመይ ይስራልና ኃጣውኔ ተማጸነ ክራንቺ አሜን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን